ከመይኩም ቀኒኹም ክቡራት ተኸታተልቲ መደብና? ኣብቲ ዝሓለፈ ፕሮግራምና ኣጠቓቕማ ግዜና ዝብል ትምህርቲ ሒዝና ቀሪብና ነይርና። ተስፋ ንገብር ተኸታቲልኩሞ ክትኮኑ። ሎሚ ናቱ ካልኣይ ክፋል ሒዝና ቀሪብና ኣለና። ሕጂ ናብ ፕሮግራምና ክንሓልፍ ኢና፣ ብሓደ ንከታተል። ብዛዕባ ግዜ ክንዛረብ ከለና፣ ግዜ ንኹላትና ማዕረ እተዋህበ ዓቢ ክብረት ዘለዎ፣ ዓቢ ዋጋ ዘለዎ ክቡር ነገር ምዃኑ ኣብ ዝሓለፈ ርኢና ነይርና። ነቲ ግዜ ኣጠቓቕማና ግና ገሌና ጽቡቕ ጌርና ኢና ንጥቀመሉ፣ ገሌና ድማ ኣጠቓቕሙ ይንፈልጥ ኢና። ስቕ ኢሉ ግዜና ይቃጸል። ስለዚ ሓደራ ኢለ ነይረ ኣብ ዝሓለፈ እዋን። ብሓቂ ግዜኡ ኣጠቓቕማ ከመሓይሽ ዝደሊ ሰብ እንተ ደኣ ኣሎ፣ መጀመርያ ክገብራ ዘለዎ ክጽሕፍ ኣለዎ። ክሪኦ ኣለዎ ኣብ ምንታይ ግዜ የጥፍእ ከም ዘሎ ንኽፈልጥ። እቲ ትኽክል ግዜና ዝበልዓና ዘሎ፣ ዘጥፍኣልና ዘሎ ክንፈልጥ እንኽእል ንሕና ባዕልና ኢና። ስለዚ መጀመርያ ተስፋ ገብር ኣብዚ ሰሙን እዚ ግዜ ወሲድኩምሲ ጽሒፍኩም ካብ ምልቃስ ክሳዕ ንጽባሕ ዘሎ ምትሳእ ብምሉእ እቲ ከመይ ሓዲረ፣ ከመይ ውዒለ፣ እንታይ ገይረ፣ ኩሉ ነገር ምስ ደቃይቕ ጽሒፍና እንተ ደኣ ኮይና ክንሪኦ ንኽእል ኢና ኢለ ሓስብ። ሕጂ እውን እንተዘይጌርኩሞ ሓደራ ክትገብርዎ ደስ ይብለኒ። ምኽንያቱ በቲ ዘሎና ግዜ እንድሕር እቲ ክንገብሮ ዝግባእ ደይጌርና ግዜና ክቃጸል እዩ። ኣነ ዝገብሮ ዘለኹ ማንም ሰብ ካልእ ክገብሮ ንዕኡ ኣይተዋህበን። ናተይ ስራሕ እዩ እሱ። ናትካ ስራሕ ሓወይ ኣነ ክገብሮ ይክእልኒ፣ ንስኻ ክትገብሮ ዘለካ ኣብዚ ህይወት እዚ ከለኻ እዚ ኣብታ ህይወትካ ግዜ ክትገብራ ዘለካ ንሳ እያ። ሓፍተይ ድማ ከምኡ። ስለዚ ኣብ ግብሪ ሃዋርያት ምዕራፍ 13 ቁጽሪ 36 መጽሓፍ ቅዱስ እንታይ እዩ? ዳዊት ድማ ብዘመኑ፣ ዳዊት ድማ በቲ ናቱ ዘመን ብዘመኑ ፍቓድ ኣምላኽ ምስ ኣገልገለ ዓረፈ። በቲ ዘመኑ፣ በቲ ናቱ ዘመን፣ ብናይ ካልእ ሰብ ዘመን ክስራሕ ይክእል እዩ። ኣብታ ዘመኑ ግና ዳዊት እታ ንሱ ክገብራ ዝግብኦ ስራሕ እታ ተዋሂባቶ ዘላ ንዓኣ ፍቓድ ኣምላኽ ፈጺሙ ዓረፈ ትብል። ነቲ ዝተዋሃብካዮ ስራሕ ፈጺምካ ክትዓርፍ ከመይ በረኸት እዩ። ነቲ ዝተዋሃበካ ስራሕ ክትፍጽሞ ድማ እቲ ዓቢ ዝኾነ ንስኻ ክትገብሮ ዘሎካ ነገር በብንእሽተይ ዝስራሕ ስራሕ እዩ። በብእዋኑ ዝፍጸም ስራሕ እዩ። ነናይ መዓልቱ ምስ እትፍጽም ኢኻ ኣብ ህይወትካ ዘመን ክትፍጽሞ ዘሎካ ነገር እትፍጽም። ስለዚ ጳውሎስ እንታይ ኢሉ? ኣብ ካልኣይ ጢሞቴዎስ ምዕራፍ 4 ቁጽሪ 7 ሰናይ ገድሊ ተጋዲለ ኢሉ፣ ጉያይ ወዲኤ ኢሉ፣ እምነት ሓልየ ኢሉ። ሰናይ ገድሊ ተጋዲለ ጉያይ ወዲኤ ደብሎ ናይ ሓደ ጉያይ ጉያ ዝውድእ በብመዓልቲ በብእዋኑ ዝገበራ ጉያ እያ። ስለዚ ነቲ ነናይ እዋኑ ዘለና ክንገብሮ ዘለና ኣሕዋተይ ክንገብር ትጉሃት ክንከውን ኣዝዩ የድሊ። ከም ዳዊት ስራሕ ኣምላኽ ፈጺምና እቲ ክንገብሮ ዝግባኣና ነገር ጌርና ክንሓልፍ ዓቢ በረኸት እዩ። ኣብቲ ዝሓለፈ ከምኡ ኢለ ነይረ፣ እንተ ደኣ ጽሒፍናዮ ሓደራ፣ እንተ ደኣ መዝጊብናዮ ኣበይ ኣበይ ከም ዘሎ ውድቀትና ክንርኢ ንኽእል፣ ኣበይ ኣበይ ጽቡቕ ከም ዘለና ንርኢ እሞ ከምዚ ሕሳብ ጸብጻብ ናይ ገንዘብ ንገብር፣ ከምኡ ድማ ገንዘብ ናይ ግዜ ጸብጻብ ክንገብር የድልየና እዩ። ግዜና ብግቡእ እምበኣር ክነውዕሎ ድሕሪኡ እንታይ ኢልና ነርና? ቅደም ተኸተል ተቐምጠሉ። ኣየናይ እዩ ኣዝዩ ግዜ ዝወስድ ክግብኦ ንፍለጥ። ኣብነት ክህብ እየ። በዚ እዋን እዚ ኣብ ቡና ቤት ኮፍ ኢሎም መሰዕርኾም ቡን ክሰትዩ ብዙሕ ሰዓታት ዘጥፍኡ ብሕልፊ ኣቦታት ኣለዉ። ኣነ ካብ ልበይ ክዛረብ ደሊ ኣለኹ። ጽባሕ ደቅኻ ክደሊ ኣበይ ነርካ ክብሉኻ እዮም። ኣበይ ኔርካ ክብሉኒ እዮም ንዓይ እንተ ደኣ ከምኡ ሕሊፈዮ። ምስ ኣዕሩኽትና ክንጻወት ጽቡቕ እዩ፣ ግና ንሱ እቲ ዓበይቲ እማን ዶ እዩ? ኣየናይ እቲ ቀዳምነት ክህልዎ ዝግባእ? ኣብ ቡና ቤት ኮፍ ኢልካ ከተዕልል እንተወዓልካ እንታይ ረብሓ ይርከብ ካብኡ? ካልእ ከ? ናይ ቲቪ ፕሮግራም ድዩ ቀዳምነት ዘለዎ ወይስ ናይ ቤተሰበይ ጉዳይ፣ ናይ ስርሐይ ጉዳይ? ኣብ ቴሌፎን ዘሎ ነገራት ድዩ ቀዳምነት ዘለዎ? እዚታት እናበልና ብዝርዝር ክንሪኦ ደሊ ኣለኹ። ኣየናይ እዩ እቲ ዓቢ እምኒ፣ ኣየናይ እዩ እቲ ንእሽተይ እምኒ ንፍለጥ። ናይ ሓቂ ኣየናይ እዩ እቲ ዓቢ እምንኻ ደይትሓስብ ሓወይ? ኣነ ክሓስብ ሓፍተይ ሕሰብ እዩ። ነቲ ቀዳማይ ዝኾነ ነቲ ዓቢ እምኒ ብዙሕ ግዜ የድልዮ፣ ብዙሕ ልብኻ ምሃብ የድልዮ። ግዜና ክጠቀመሉ ከለና ነቲ ዓበይቲ እማን ክኸውን ቀዳማይ ተዛሪብና ነይርና። ብሓቂ ኣስዕብ ኣቢልና ክንሪኦ ዝደሊ ሚዛኑ ከይስሕት እትብል ድማ ነገር ኣልዒልና ነይርና። ወይ ብምውሓድ ወይ ብምብዛሕ ይኸውን። እቲ ዝሕዝን እንታይ ድዩ? ግዜ ምስ ሓለፈ ድሕሪኡ ጣዕሳ ዝበሃል ይመጽእ። ድሕሪኡ ጣዕሳ፣ እዚ እንተዝገብር ነይረ። ምጥዓስ ንማንም ኣይጠቅምን እዩ። ቅድሚ ናብ ጣዕሳ ምብጻሕና፣ ግዜ ከሎና፣ ሕጂ እውን በቲ ዘሎና ግዜ፣ ኣይ ናይ ቀደም ተኸተሉ፣ ኣይ ናይ ከ ሚዛኑ ተዓርዩ ክኸይድ ንሕሰብ። እግሪ መገደይ ክብሎ ዝደሊ ነገር ኣሎ። ከምቲ ዝሓለፈ ግዜ ዝበልናዮ ህይወትና እናተጸንቀቐት፣ እናተጸንቀቐት እያ ትኸይድ። ናይ ፈተውትናን ናይ ቤተሰብናን ናይ ኣዝማድናን እውን ከምኡ እያ ትጽንቀቕ። ምናልባት ገሊኦም ክሳዕ 70 80 ዓመት እውን ኣይበጽሑን እዮም። ምናልባት ገሊኦም ብንእስነት እውን ክሓልፉ ይኽእሉ እዮም። ግና ካባና ከይሓለፉ ከለዉ፣ እቶም ዘለዉ ምሳና ኣብቲ ዘለውዎ ግዜ፣ እቲ ዘለና ኩሉ ክንገብሮ ዝግባእ ነገር ግዜ ዓዲግና ክንገብሮ ይግባኣና። ድሓር ሰብ ምስ ሓለፈ ኡይ እንተበልካ ኣይምለስን እዩ። እዚ እንተዝገብር ነይረ እንተበልካ ኣይጠቅምን እዩ። ዝገርመኒ ኣብ ሕብረተሰብና፣ ምናልባት ካልኦት እውን ይህልዉ ይኹኑ፣ ግን ኣብ ሕብረተሰብና ካብዞም ናይ ጸዓዱ ወይ ኣሜሪካውያን ፍልይ ዝበለ ብዛዕባ ሞት ዘለና ኣረዳድኣ ሚዛኑ ዝስሕት ይመስለኒ። ብዙሓት ሞይቶምና ኣለዉ፣ ግና ነቲ ሞት ክንቅበሎ ግን ፈጺምና ኣይንደልን ኢና። ምኽንያቱ ሰብ ክሞት ይኽእል እዩ፣ ክሓልፍ ይኽእል እዩ ኢልና ተዳሊና ስለ ዘይንጸንሕ ይመስለኒ። መን ምሃበ ሎሚ ጥበብ እንተድህልወና እሞ፣ ግዜ ከሎና እቲ ምዕሩይ ዝኾነ ነገር ጌርና ክንጸንሕ። ነቶም ወለድና ድዩ ፍቕሪ ከነርእዮም ዘለና? ግዜ ከሎ ከነርእዮም። ነሕዋትና ድዩ? ግዜ ከሎ ከነርእዮም። ንደቅና ድዩ? ግዜ ከሎ ከነርእዮም። ሚዛኑ ዝሓለወ እንታይ ከም ንገብርሲ እንፈልጦ ነገር ኮይንና፣ እቲ ክንገብሮ ዝግባኣና ግቡእ ግዜ እናሃብና። መቸም ሓቂ ዘረባ ንሱ እዩ እቲ ዕዉት ናብራ ዝበሃል። ማንም ክዕወት ተደኣ ኮይኑ፣ ብዝኾነ ጽፍሒ እንድሕር ክዕወት ኮይኑ፣ ግዜ ኣጠቓቕማ ክፈልጥ ኣለዎ ኢልና ተዛረብናሉ። እታ ዕዉት እትብል እምበኣር ሕጂ ክገልጻ ደስ ይብለኒ። ዕዉት ማለት ገንዘብ ዝበዝሖ ሰብ ኣይኮነን። ብዙሕ ገንዘብ እንተሃለዎ፣ ብዙሕ ብዙሕ ገንዘብ እንተሃለዎ፣ ንዓለም ሙሉእ ክገዝእ ዝኽእል ገንዘብ እንተሃለዎ፣ ኣብ ቤቱ ፍቕርን ሰላምን እንተዘይብሉ፣ ደቁ ዘይፈልጥዎ እንተኾይኖም፣ እንታይ ዓወት እዩ እዚ? ንስርሑ እንተጎየየ ሰብ፣ ኣብ ስርሑ እንተወዓለ እንተሓደረ፣ ፈላጥ እውን እንተኾነ፣ ግና እቲ ካልእ ነገር ኩሉ ጎደሎ እንተ ደኣ ኮይንዎ፣ ብእውነት ናይ ውሽጢ ሓጎስ ክህልዎ እውን ኣይክእልን እዩ። ዕዉት ናብራ ድማ እዚ ኣይኮነን። እቲ ዕዉትሲ ብኹሉ ዝዓቢ እዩ ክኸውን ዘለዎ። ብኹሉ ጸብለል ዝብል እዩ ክኸውን ዘለዎ። ስለዚ ብኹሉ ምእንቲ ክኾነና፣ ንኹሉ ገጊዜኡ የድልዮ። ንኹሉ ዓብን ንእሽተይን ማእኸላይን ክፍለጥ የድልዮ። ንኹሉ ሚዛኑ ዝሓለወ ክኾን የድልዮ። በዚ እውን ኣይጸድፍን፣ በዚ እውን ኣይጸድፍን። ይዝከረኒ፣ ብጣዕሚ ንፉዕ ዝኾነ መምህር ነይሩኒ። ኣብ ትምህርቱ በቃ ብጣዕሚ ልቡ ኩሉ ነቲ ትምህርቱ እዩ። ከዛርበኒ ከሎ ግና ዳርጋ ንደቁስ ኣይፈልጦምን እዩ። ኣብቲ ዩኒቨርሲቲ ይውዕል ይሓድር። እወ፣ ብትምህርቲ ጸብለል ኢሉ ከይዱ ነይሩ። ግና የብሉን ካልእ ነገር። ሓደ ኢደይ ጥራይ እንተነውሐ እንተዓበየ እንታይ ይጠቅም? ወይ እግረይ ጥራይ እንተነውሐ እንታይ ዓቢ? ምዕባይ ዝበሃል ብኹሉ ኢኻ ትዓቢ። ሕሰብዎ እሞ ቆልዓ ከይንካስ እንዳዓበኻ ብኹሉ ኣካላትና እዩ ዝዓቢ። ብኹሉ ማዕረግ ኢና ንዓቢ፣ ብኹሉ ዳይሬክሽን ኢና ንዓቢ፣ ብኹሉ ማዕዝናት ኢና ንዓቢ። ብሓደ ጥራይ ኣይኮነን። ከምኡ ናብራና፣ ከምኡ ድማ ኩሉ ብሓቂ ብኹሉ ጸብለል ክንብል እንተ ደኣ ኮይና፣ ክንጽብቐልና ክንዓቢ እንተ ደኣ ኮይና፣ ብኹሉ ምእንቲ ክዓቢ ንኹሉ ደደድልዮ ግዜ ክንሰርዓሉ ኣሎና። ምክንያቱ እቲ ዓቢ ክንጥቀመሉ ኢሉ እግዚኣብሔር ሂቡና ዘሎ ግዜ እዩ። ኩልና ድማ ኣሎና። ብህይወት ክሳዕ ዘለና፣ ነተንፍስ ክሳዕ ዝኾንና ኣሎና። እታ ኣብ ግዜኣ ትግበር ነገር ድማ እያ እታ ትኽክል ዝኾነት ኢልና መወዳእታ ናይ ዝሓለፈ ተንኪፍናያ ነርና። ኣብቲ ግዜኡ ክግበር ዘሎ ነገር ክግበር ኣለዎ። ምክንያቱ ከምኡ ክትገብረሉ ዘይትኽእል ግዜ ይመጸካ። እቲ ክትገብሮ ዘሎካ ነገር በብግዜኡ ክትገብሮ ኣሎካ። ናይ ዓለም ናብራ ኣዝዩ ዝገርም። ሓደ ነገር ይጸንሕ እሞ ቁሩብ ዕብይ ክትብል ከለኻ እቲ ክትገብሮ ዘለካ ይቕየር። ድሓር ካልእ ኸኣ እናተቐየረ፣ እዚ ክኢለዮ ክትብል ከለኻ እዚ ካልእ ነገር እናመጸ ይኸይድ። ኣስተውዒልኩም ዘሎ? ቆልዓ ከለኻ መጀመርያ ክትመሃሮ ዘለካ ኣብቲ በተላ ደላትካ ግዜ ከመይ ጌርካ ትበልዕ፣ ከመይ ጌርካ ጠጠው ትብል፣ ከመይ ጌርካ ትኸይድ። እዚአን ክኢለ እየን ምስ በልካ ጽቡቕ ማራ ኣብዚኣስ ክኢለ ኣለኹ፣ በዛ ግዜ እዚኣ ሰይ ዘላትንስ ክኢለ ኣለኹ ትብል ከለኻ፣ ሕጂ በል ናብ ትምህርቲ ቤት እቶ ትበሃል። በብግዜኡ ዝኸውን ነገር ኣሎ። ስራሕ ክትብል ከለኻ ናይ ስራሕ ግዜ ምስ ኮነ ድማ እምበኣር እቲ ግዜ ይቕየር። ምናልባት ክትምርዖ ተሎካ ናይ ትምርዖ ሓዳርካ ትገብር። ሓዳር ክኢለዮ ክትብል ከለኻ ኣቦ ትኸውን፣ ኣደ ትኸውን። ቆልዓ ምዕባይ ድማ ክኢለዮ ክትብል። ገና ሓደ ክትምሃር ከለኻ ሓደ ይኸውን። በብግዜኡ ግን ነናቱ ዝኾነ ጽቡቕ ነገር ኣለዎ። ምስቲ ግዜኡ ዝኾነ ነገር፣ ምስቲ ጽቡቕ ነገር ናቱ ዝኾነ ነገር ክግበር ዘለዎ ነገር ከኣ ክትገብር ይግባእ። እግሪ መገደይ ሎሚ ክዛረቦ ዝደልዮ ሓሳባት ኣሎ። ህዝብና ኣብ ፈቐዱ ፋሕ ኢሉ ኣሎ በዚ ሰዓት እዚ። ነዚ መልእኽቲ ትሰምዕ ዘለኻ ሓወይ ወይ ሓፍተይ ኣበይ ዓዲ ኣለኻ ኣይፈልጥን። ግዜና ከመይ ከም ንሕልፎ ዘለና ስቕ ኢለ ዕዘብ እሞ፣ ኣብ ገለ እዋን ኣሎ፣ ኣብ ገለ ዓድታት ኣሎ፣ መብዛሕትኡ እቲ ጉልበት ዘለዎ መንእሰይ፣ ክሰርሕ ዘለዎ መንእሰይ ዘይሰርሕ ዘሎ፣ ኮፍ ኢሉ ዝውዕል ዘሎ። ምናልባት እዚ ናይ ስራሕ ፍቓድ ስለ ዘየለ ወይ ስራሕ ስለ ዘየለ እንተ ደኣ ኮይኑ፣ እንታይ እሞ ክገብር ይኽእል? ክሰርሕ ኣይከኣለን። ግና ክትሰርሕ እንተ ዘይከኣልካ እኳ፣ ክትገብሮ ትኽእሎ ነገር ንህይወትካ ክጠቕመካ ዝኽእል ነገር ኣሎ ዶ? እዚ ምሕሳብ ዓብዪ ረብሓ እዩ። ምኽንያቱ ካብ ህይወትና ደቂቕ እኳ ትኸውን ብዘይ ምኽንያት ክትሓልፍ ክንገድፋ የብልና። ኣእምሮና እንተ ደኣ በቲ ደቃይቕ ዘሎ ግዜ እንድሕር ዘይስሒልናዮ፣ እናጎደመ እዩ ዝኸይድ። ስለዚ እንታይ ትጥቀም ኣለኻ በቲ ግዜኻ ወሳናይ እዩ። ምናልባት ገለ ሰብ ከምዚ ይብል ይኸውን፣ እሞ ኣእምሮይ ዘይቀሰነ ምንም ክሕዝ ኣይኽእልን እየ። እወ፣ ምናልባት ኣእምሮኻ ከይቀሰነ ኩሉ ክትሕዝ ከም ዘይትኽእል ርዱእ እዩ። ተቓሊስካሲ ንኣእምሮኻ እናገዛእካዮ ክትመሃረሉ ትኽእል፣ ክተጽንዓሉ ትኽእል ነገር ምግባር ዓብዪ ረብሓ እዩ። ቅድሚ ሕጂ ብዛዕባ እዚ ተዛሪበ ነይረ። ንምሳሌ ቋንቋ፣ ኣብቲ ዘለኻዮ ዓዲ ቋንቋ ምጽናዕ ዓቢ ነገር እዩ። ኣብቲ ዘለኻዮ ቦታ ኮይንካ ግዜኻ ምእንቲ ክትጥቀም መጻሕፍቲ ምንባብ ዓቢ በረኸት እዩ፣ ዓቢ ጥቕሚ እዩ። መጻሕፍቲ ብጣዕሚ እዩ ዘብልሓካ። ኣብቲ ስራሕ ግን ክምለስ ደስ ይብለኒ። እወ፣ ወረቐት ዘይብሉ ደሓን። ወረቐት እንዳሃለዎ ኮፍ ኢሉ ዝነብር ሰብ ኣሎ ካብ ህዝብና። ምናልባት ገሊኦም እንታይ ይብሉ ኾኑ? እወ፣ እንተሰሪሐ እቲ መንግስቲ ካብ ዝህበኒ ገንዘብ ንታሕቲ እየ ዝረክብ። ስለዚ ኮፍ ኢለ ምብላዕ ይሕሸኒ። እዚ ትኽክል ኣበሃህላ ኣይኮነን። እዚ ፈጺሙ ጌጋ እዩ። ጌጋ ጥራይ ድማ ዘይኮነስ ምስ ቃል ኣምላኽ ዝጋጮ ነገር እዩ። ኣብ ካልኣይ ተሰሎንቄ ምዕራፍ 4 ቁጽሪ 10 ከምዚ እዩ ዝብል፣ "ክዓይ ዘይፈቱ ሰብ ንሱ ኣይብላዕ እውን" ይብል ጳውሎስ። እንታይ? ክዓይ እንድሕር ዘይፈቱ ኮይኑ ንሱ ኣይብላዕ። ኣብዚ ቃል ዘይዓዪ ኣይብላዕ ኣይኮነን ዝብል ዘሎ። ዝገርም እዩ። ምክንያቱ ብብዙሕ ምኽንያት ምኽንያታት ዘይዓዪ ክኸውን ይኽእል እዩ። ሓደ፣ ወረቐት ስለ ዘይብሉ። ክልተ፣ ምናልባት ጥዕና ጉድለት ስለ ዘለዎ ክዓዪ ኣይከኣለን። እዚ ሰብ እዚ ኣይኮነን ኣይብላዕ ዝብሎ ዘሎ። መን ደኣ? ክዓዪ ዘይፈቱ። ዝህከ ሰብ እንተ ደኣ ኮይኑ፣ ህኩይ እንተ ደኣ ኮይኑ፣ ዝሓለፈ ሰሙን ከም ዘዕለልናዮ፣ ከም ዘልዓልናዮ፣ ኢዱ ናብ ጻሕሊ ሰዲዱስ ንምብላዕ እኳ ዝኸብዶ እንተ ደኣ ኮይኑ፣ ዝተፈላለየ ምኽንያት እንዳፈጠረ ክሰርሕ ዘይፈቱ ሰብ ግና ኣይብላዕ። ምስ ጉልበቱ መንእሰይ ሰብ ገለ ነገር ከይዓዪ ዝህቦ ምኽንያት እዛ ዝበልኩኹም፣ ኣነ ሰሪሐ ካብ ዘምጽኦ ኮፍ ኢለ ከለኹ ዝረኽቦ ስለ ዝሓይሽ እዩ ክብሉ ባዕለይ ብእዝነይ ሰሚዐ ኣለኹ ንብዙሕ ዓመታት። እዚ እንታይ ዓይነት ባህሪ እዩ? እዚ ንህይወትካስ እንታይ ምግባር እዩ? ግዜኻስ እንታይ ትገብሮ ኣለኻ? ኮፍ ኢልካ ትውዕል? ገለ ዓድታት ሓሊፈዮ ርእየዮ። ሙሉእ ለይቲ ሸናዕ ኢሎም ክዛወሩ ይውዕሉ። ደቂሶም ክሳዕ ፋዱስ፣ ክሳዕ ሰዓት 1 ናይ ድሕሪ ቀትሪ ይድቅሱ። ስራሕ የለን። መንግስቲ ዝሃቦም ድማ ይበልዑ። እዚ በረኸት ዶ መስል? በረኸት ኣይኮነን። ክልተ ሰለስተ ነገር ኣብ ሓንጎልና ክሓስብ ዘሎ ይመስለኒ እዚ ከምዚ ዓይነት መንእሰይ እዚ። ንግዜ እንታይ ይገብሮ ኣለኹ? እንታይ ይጥቀም ኣለኹ? ሓንጎለይ እንታይ ይገብረሉ ኣለኹ? ናይ ባዕለይ ክብሪ ዶ ኣይኮነን ሰሪሐ ክኣቱ? ነቲ ግዜ ክጥቀመሉ። ካልእ ክውስኾ ዝደሊ ግን ኣብዚ ሓሳባት፣ ካልኦት ሰሪሖም ብረሃጾም ኣነ ኮፍ ኢለ ክበልዕ ከ ግፍዒ ዶ ኣይኮነን? ካልኦት ከምኡ ሰርሑ ኣለዉ። ሰሪሖም ንግሆ ኢሎም ሰሪሖም፣ ሰሪሖም፣ ሰሪሖም ደምጽዎ ብናቶም ሓገዝ ኣነ ኮፍ ኢለ ክበልዕ ሓይሊ ከለኒ፣ ግዜ ከለኒ፣ እንታይ ይበሃል እዚ? ምስ ምንታይ ይቑጸር? ምእንቲ ክርድኣና፣ ኣብ ዓድና ካልኦት እንተዝመጹና እሞ እንተነዕቅቦም፣ ንሕና ክንሰርሕ ሙሉእ መዓልቲ ውዒልና፣ ንሶም ኮፍ ኢሎም እንተንበልዑ እንታይ ምተሰማዓና? እንታይ ከም ገበርናዮ? ኣባኻ ገለገለ ነገራት ኣብ ህይወትካ ክተምጽኦ ከለኻ እዩ ዝያዳ ክርድኣካ ዝኽእል። ኣሕዋተይ፣ እዚ ትኽክል ኣይኮነን። ከምዚ ዝገብር ሰብ መንእሰይ እንተ ደኣ ኣሎና እሞ ዝኽእል ክሰርሕ እንዳኸኣለ ዘይሰርሕ እንተ ደኣ ኣሎ፣ እዚኣ መዓልቲ እዚኣ ናይ ለውጢ መዓልቲ ትኹነሉ። ገለ ድማ ኣለዉ ካልኦት ሰባት ደጋጠሙ፣ ነዚ ስራሕ እዚ ንዓይ፣ ኣነ፣ እዚ ስራሕ እዚ ንዓይ ዝኸውን ኣይኮነን፣ ኣነ ካብኡ ንላዕሊ እየ ክረክብ ይብሉ። እዞም ኣቦታትና እንታይ እዮም ዝብሉ? ኣድጊ ዘይብሉስ በቕሊ ይንዕቕ ይበሃል። መጀመርያ እሞ ኣድጊ ተሃሉኻ፣ ነቲ ኣድጊ ምስ ሓዝካ ኢኻ ብዛዕባ በቕሊ ክትንዕቕ ክህልወካ ከይህልወካ፣ ኣይ እዛ በቕልስ ትብል ትኽእል። መጀመርያ ግን ትሕት ዝበለ ይሃሉኻ። በቲ ትሕት ዝበለ እንተ ኣቲና ድማ ናይ ሓቂ እኮ ኣብኡ እውን እንድሕር ተቓሊስና ዘይከውን ትምክሕቲ እዩ እምበር፣ እዚ ንዓና ዘይከውን ስራሕ ከ እንታይ ዓይነት ኮይኑ እዩ? ኣብኡ ኣቲና ከ ጸብለል ዶ ክንብል ኣይንኽእልን? ካብ ታሕቲ ዶ ክንወጽእ ኣይንኽእልን? ኣብኡ ኣቲና ምስራሕና እዩ እቲ ትኽክል። ነቲ ግዜና ክንጥቀመሉ ከለና እዩ እቲ ትኽክል። ወፊርና ክንምለስ ከለና እዩ እቲ ትኽክል። ስለዚ ዘይከውን ምኽንያት፣ ሰነፍ ምኽንያት እንዳሃብና እቲ ክቡር ግዜና ዘይንጥቀም ክንከውን ኣይግባእን። እምበር ግዜስ እንድሕር ከተቃጽሎ ደሊኻስ ይቃጸል እዩ። ከተሕልፎ እንተደሊኻ ይሓልፍ እዩ፣ ይሓልፍ፣ ይሓልፍ፣ ይሓልፍ። ምንም ከይገበርካሉ ክሓልፍ ይኽእል እዩ። እዚ ግን የሕፍር እዩ። ኣይኮነን መንእሰይ፣ ብዕድመ እናኸድና ከለና እናደፋእና እውን ንሕና እውን ክንሰርሕ ኣሎና። ልዕለይ እውን ዝኾኑ ዓበይቲ ዕድመይ ካባይ ዝዓብዩ ሓይሊ ክሳዕ ዘለዎም ክሰርሑ ኣለዎም። ምክንያቱ ኣብቲ ግዜኡ ክትገብሮ ዘሎካ ነገር ኣሎ እሞ በብዕድሜኻ ክትገብሮ እትኽእል ክትውፊ ዓቢ ነገር እዩ። ብእንግሊዝ "No man is an island" ክብሉ ከለዉ ንበይኑ ደሴት ዝኾነ ሰብ የልቦን። እንታይ ማለት እዩ? እቲ ሓደ ምስቲ ሓደ ዝራኸበሉ ነገር ኣለዎ፣ ዝተተሓሓዘ ነገር ኣለዎ። ምንባርና ኣብዚ ዓለም ነቲ ሓደ ነቲ ሓደ ዝትንክፎ ነገር ኣለዎ። ከመይ? ሓደ ጠበቓ እዩ፣ ሓደ መሃንዲስ እዩ፣ ሓደ ዶክተር እዩ፣ ሓደ ሜካኒክ እዩ፣ ሓደ ክዳን ሰፋይ እዩ። ኩሉ ነናቱ ስራሕ ይገብር እሞ ተሓባቢርና ሽዑ ሓንቲ ነገር ንፈጥር ማለት እዩ። ገሊና ግና ብትህኪት ስለ እተወረርና ኮፍ ኢልና እንድሕር ኣሎና ኮይንና ብሓቂ እዚ ጌጋ እዩ። ዝገርም ነገር ሰብ ነቲ ዝገብሮ ጌጋ ካልእ ሽም እንዳሃበ ደሓን የምስሎ። መጽሓፍ ቅዱስ ብዛዕባ ሃካይ ክዛረብ ከሎ ካልእ ድብላ ቃል ኣላ፣ ብጣዕሚ ትገርመኒ። ኣታ ሃካይ ኪድ ናብ ጻጸ ይብል ኣብ ምዕራፍ 6 ናይ ምሳሌ ቁጽሪ 6። ናብ ጻጸ ኺድ፣ ካብኡ ድማ ተምሃር፣ ጠቢብ ኩን። ንሱ ንእኽሉ ብሓጋይ እዩ ዝእክብ። ጻጸ ክንደይ ዓመታት ክነብር እዩ? ኣይነብርን እዩ፣ መዓልትታት እያ እታ ናብርኡ። ነተን ንመዓልትታት ዝነብረን ግን ጻጸ ንዕኡ ጥራይ ዘይኮነስ ንደቁ ዝኸውን ነገር ክንዲ ገለ ዝኾን እኽሊ ዝኽእሎ ኩሉ ተሰኪሙ ክመላለስ ንሪኦ። ጻጸ ከምኡ ካብ ገበረ ሰብ ክንምታይ ክገብር ከም ዘለዎ ምእንቲ ክምህሮ እዩ። ኣብ ምሳሌ 6:6 ከምኡ ኢሉ፣ ኣታ ሃካይ ናብ ጻጸ ኺድ እስኪ፣ እንዳ ጻጸ ኺድካ እስኪ ተምሃር፣ ጥበበኛ ኩን ዝብሎ። ኮፍ ኢልካ ምሕላፍ ግዜ ይከኣል እዩ። ምክንያቱ ግዜ ይኸይድ እዩ። ከይተጠቀምናሉ ክኸይድ ቀሊል እዩ ግዜ። ክቐልል ደቂስካ ጥራይ ኣብ ዓራት ክንደይ ሰዓት ከተሕልፍ ትኽእል? እዚ ናይ ሃካይ ሰብ ስራሕ እዩ። ሓደ ሰብኣይ ነይሩ ኢሉ። ፈጺሙ ሃካይ። ስራሕ ዝበሃል ኣይፈቱን እዩ። ሕጂ እቶም ደቂ ዓዲ ጸዊዖም እንታይ ኢሎሞ? ከምዚ ኢሎም፣ ትሰርሕ ተኾይንካ ክትሰርሕ ኢኻ፣ እንተ ዘይትሰርሕ ኮይንካ ግና ክንቀብረካ ኢና፣ ብህይወትካ ከለኻ ክንቀብረካ ኢና ኢሎም። እዚ ናይ መጨረሻ መጠንቀቕታ ሂቦሞ፣ ክንደይ ስለ ዝፈተኑ ኣብቲ መጨረሻ እዚኣ ኢሎሞ ከይዶም። እንተ ረኣይዎ ኣይሰርሕን እዩ፣ እንተ ተጸበይዎ ኣይሰርሕን እዩ። ሓደ ሓደ መዓልቲ ዋ፣ ተራይታ እዚ ሬሳ ድዩ? መርዛ ኣይሰማዕናን፣ ኣዋይ ተሰማዕናን ንምንግሆ። በዓል መን ድያ ዘማታ? መን እየ ዝርኢ ዘለኹ? ዋ፣ ሬሳ መስል። ታዲያ ኣይሰማዕናን፣ ኣውያት መርዚ ዝረኣናዮ ነገር የለን። በዓል መን ድያ ዘማታ? ደቀይ፣ ከመይ ትውዕሉ? ከመይ ውዒልኩም ኣቦ? ታዲያ እንታይ ዝርኢ ዘለኹ ሬሳ ድዩ? ግደፉ፣ ነዚ ተዛሪብና ኣይሰምዕን እዩ። ብህይወቱ ከሎ ሕጂ ክንቀብሮ ኢና ንኸይድ ዘለና። እወ። እወ፣ እወ፣ ሸጊርና እዩ ኣቦ። ምኽንያቱ ንብዙሕ ስድራ ቤት ዘዕነወ እዩ። ሃካ እዩ፣ ኣይሰርሕን እዩ። ስራሕ ኢልካ ኣይሰርሕ፣ ዕጸድ ኢልካ ኣይዓጽድ፣ ጓሲ ኢልካ ኣይጓሲ። ኧረ ብሚካኤል፣ ብመድኃኔዓለም፣ ብማርያም በጃኻ ኢለካ። እሞ ንኽንደይ ህዝቢ ንትውልዲ እዩ፣ ንብዙሓት ተገይሩ ዘይፈልጥ፣ ተሰሚዑ ዘይፈልጥ ኣብ ዓለም ሰውሲ ብህይወት ይቕበር። እሞ ኣብ ዓሌትናን ኣብ ህዝብናን ኣብ ሃገርናን ሃካይ ሰብ ተሰሚዑ ይፈልጥ እየ። እዚ ካብ ሑጻ ኮይና ኢና ክንቀብሮ ሕጂ። ንዓ ዝወደይ እግዚኣብሔር ይባርኽካ እሞ እዚ ሲ እወ፣ መርገም ከምዚ ዝብሎ ከይደምፀልና። ዘሎ ሓቂ እዩ። መርገም ከይደምፀልና። ዋ! ግደፉና ጥራይ ክንቀብሮ ኢና ንኸይድ ዘለና። በስመ አብ ወወልድ ወመንፈስ ቅዱስ። ኣነ እወ። ነዚ ውሕስና ክዕቁቦ ክእል እየ። ዕፉን ኣለኒ። ክምግቦ ንኽእል እየ። ኣቦ ትዕፉን ከ ጭጩፍ ድዮ ኣይጭጩፍን? ስቕ በል ደቂስ እየ ዝብለካ ዘለኹ። ንምጭጫፍ እኳ ዝኾነ ሰነፍ ዝኾነ ሰብኣይ እዩ ማለት እዩ። ምኽንያት ንህብ ንኸውን ስለ ርእስና። እቲ እንገብሮ ግን ካልኦት ሰባት ገብርዎ እንተንሪኦም ምተረድኣና ቁሩብ እሞ ግዜ ኣጠቓቕማና ከመይ ከም ዘሎ ሓንሳብ ኣመት እውን እንተንገብር እስኪ ጠጠው ኢልና እንተንሓስብ እሞ እንተንሪኦ ደስ ይብለኒ። እምበር ኩሉ ሰብ ቢዚ ዘሎ እዩ ዝመስሎ። ኩሉ ሰብ ቢዚ እዩ በቃ። እንታይ ገይረ እየ ግን ቢዚ ኮይነ ዘለኹ? እንታይ ኮይነ እየ ስራሕ ጽዒቑኒ ዘሎ? ስራሕ በዚሑኒ ዘሎ? ምፍላጥ ዓብዪ ምስትውዓል። እዚ እንነብረሉ ዘለና ዘመን ቴክኖሎጂ ዝመልኣሉ ዘመን እዩ። ኣብቲ ቴክኖሎጂ ዝበዝሓሉ ግዜ ኢና ዘሎና። እቲ ቴክኖሎጂ ድማ ዝመጸ ስራሓት ከፋጥነልና እሞ ንሕና ክንቅልጥፍ ተባሂሉ እዩ። እሞ ግን ኣፋጢኑልና ዶ? እወ ኣፋጢኑልና። እሞ ኣፋጢኑልናስ ንሕና ነፃ ዶ ኮይና? ነኖ፣ ዝያዳ እባ ደኣ ቢዚ ገይሩና። ምናልባት እቲ ገሊኡ ወረ ከፋጥነልና ተባሂሉ መፂኡ ዘሎስ ግዜ ዝበልዓልና ኮይኑ ኣሎ። ኣነ ከይተዛረብኩ ከለኹስ እንታይ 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 ነገራት እዩ ኣብዚ እዋን እዚ ብቴክኖሎጂ ተባሂሉ ዝመፀ እሞ ንዓና ክንዲ ዝጠቕመናስ ብዙሕ ግዜና ዝውድኣልና ዘሎ እንታይ እንታይ ኢና? ምስኡ ኣስዕብ ኣቢለ ድማ ናይ ቴክኖሎጂ ኣይኹን ንሰባት ከ ግዜ ዘጥፍኣሎም ካልእ ነገራት እንታይ እንታይን ኣሎ? ንህዝብና ንሓበሻ ግዜና ዝበልዓልና ነገር እንታይ እንታይን እዩ? ኣብ ሓንጎልኩም እንታይ ይመጽእ? ካብ ናይ ቴክኖሎጂ ክንሪኤን ዝደልየን ነገራት ኣለዋና። ሓደ ኮምፒውተር እዩ። ኮምፒውተር ብዙሕ ይጠቅም፣ ብጣዕሚ ብዙሕ ጥቕሚ ኣለዎ። ግና ብዙሕ ግዜ ድማ ክበልዓልና ይኽእል። እንተ ደኣ ኣጠቓቕማ ኮምፒውተር፣ ክንደይ ግዜ ከም ንውፍየሉ ኮምፒውተር፣ እንታይ ክንገብረሉ ምዃንና እቲ ኮምፒውተር ድሕር ዘይተረዲኡና፣ ከይተረድኣና ኮፍ ኢልና ሰዓታት ክበልዓልና ይኽእል። ካልእ ቴሌፎን፣ ቴሌፎን ብዙሕ ነገር ከነሳልጥ ይገብረና ኣሎ። ግና ቴሌፎን ድማ ብዙሕ ነገራት ይበልዓልና ኣሎ። ኣበይ ከም ዘለኻ ኩሉ ስለ ዝረኽበካ ብዙሕ እዩ ዝድወል፣ ብዙሕ እዩ ቴክስት ዝግበር። ማዕረ ናይ ኮምፒውተር ዝኾነ ነገር ድማ ኣብቲ ቴሌፎን ስለ ዘለዎ፣ መርበብ ሓበሬታ ኣብኡ ስለ ዘሎና፣ ከምቲ ኮምፒውተር ዝኾነ ንዑ እናጠንከፍና ሙሉእ መዓልቲ ኣብኡ ሙሉእ ለይቲ ክንውዕል ክንሓድር ንኽእል። ቴሌቪዥን፣ ቲቪ፣ ቲቪ ዝረአ ብዙሕ ነገራት ኣሎ። እወ፣ ቲቪ ከምቲ ካልኦት ኣድላይት እያ፣ ትጠቕመና እያ። ብዙሕ ሓበሬታ ንሰምዕ፣ ብዙሕ ክንርእየሉ ንኽእል ነገራት ኣሎ። ቲቪ እውን እቲ ናይ ኮምፒውተር ነገር ኣብቲ ቲቪ እውን ስለ ዝኣተወ ከም ሓደ ኮይነን ኣለዋ። ቲቪ፣ ቴሌፎን፣ ኮምፒውተር ሓንሳብ ምስ ኣተኻ ኣብቲ መርበብ ሓበሬታ ዘሎ ኣብ ኢንተርኔት ምስ ኣተኻሉ በቃ ካብ ሓደ ናብ ሓደ ትኸይድ ትውዕል። ክንደይ ሰዓት ተጥፍእ ኣብ ኮምፒውተር፣ ክንደይ ሰዓት ተጥፍእ ኣብ ቲቪ፣ ክንደይ ሰዓት ተጥፍእ ኣብ ቴሌፎን ምምርማሩ ኣዝዩ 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 ኣድላዩ። ብዛዕባ እዚአን ክንዛረብ ኢና። ካልእ ምናልባት እዚ ኣብ ዕዳጋ ኮለል ምባል፣ ክትገዝእ ድዩ፣ ዝገዛእካዮ ክትመልስ ድዩ፣ ሓሓንሳብ ድማ ስቕ ኢልካ ጥራይ ክትርኢ ኢልካ ትኸዶ ድዩ? ምናልባት ኣብ ካልእ ዝሓሰረት ኣላ ኢልካ ክትጎይ ድዩ? ዝወስዶ ግዜታት ኣለዎ። ካብቲ 24 ሰዓት ተዋሂቡና ዘሎ ይወስድ እዩ። ካልእ ኸ? ድቃስ። ድቃስ ኣድላይ እዩ። ግን ክንደይ ሰዓት እዩ ደድልየና ድቃስ? ዕድል ብዝተረኽበ በቃ ክድቅስ እየ ዝብል ሰብ ድማ ኣሎ። ድቃስ ንባዕሉ እንድሕር ሊሚት ዘይተገይሩ፣ ዝያዳ ምስ ደቀስካ ዝያዳ ትደክም። ንዕይ ዝያዳ ድቃስ መጸካ። እቲ ግቡእ ዝኾነ ዘይኮነስ ካብኡ ዝሓለፈ ክኸውን ከሎ ድጎድኣና እዩ። ምኽንያቱ ንግዜና ብግቡእ ከይንጥቀመሉ ገብረና። ካልእ ንህዝብና ብዙሕ ትኸብዶ ዝመስለኒ፣ ብዙሕ ግዜ ነጥፍኣልና፣ ብዛዕባ ምስ ሰባት ተራኺብካ ናይ ዕላል ናይ ጾታ ግዜ ከነዕልል ብዙሕ ኢና ምስ ህዝቢ ንደሊ፣ ነንሕድሕድና ክንራኸብ ንደሊ። ግና መጀመሪ ሰዓት እዩ ዘሎ እምበር መወዳእታ ሰዓቱ ኣይፍለጥን እዩ። ንኽንደይ ሰዓት ኢና ነዕልል ዝፍለጥ ነገር የብሉን። ስለዚ ስቕ ኢልካ እንዳ ሰብ ትኸይድ፣ ከተዕልል ትውዕል፣ ከተዕልል ትሓድር፣ ከተዕልል ተምሲ፣ በቃ። እዚ እውን ባዕሉ ካብቲ ሓደ ክንሪኦ ዘሎና፣ ኣቓልቦ ክንገብረሉ ዘሎና ጉዳይ እዩ። ቆጸራ ከነጸቢ ድዩ፣ ቆጸራ ክንጽበ ድዩ፣ ናይ ሰብ ግዜ ኢና ንበልዕ። ኣይትሓዙለይ እምበር፣ እዚ ቆጸራ ሓበሻ ዝበሃል ቃል፣ እቲ ቃል ባዕሉ ትኽክል ኣይመስለንን ኣነ። ቆጸራ ሓበሻ እዚኣ ከነጥፍኣ ዘለና ትመስለኒ። ቆጸራ ዘይነኽብር ሰባት ክንከውን ንምንታይ? ህዝብና ብምሉእ ንምንታይ ነጽርፍ? ቆጸራና ብቆጸራ እነኽብር ሰባት ክንከውን ብዛዕባቶም ክንመሃር ኢና። ንገሊኡ ክትጽበ እሞ ክንደይ ሰዓታት ኢኻ ትውዕል? ኣብ መርዓታት ዝሓልፍ እዋን ብጣዕሚ ነዊሕ እዩ። ካልእ እውን ኣሎ ግዜና ዘቃጽለና፣ ዝጠፍአ ነገር ክንደሊ፣ ኣበይ ከም ዘሎ ንስእኖ ነገራት። እረ ብዙሕ ነገራት ኣሎ፣ በብሓደ ብዝርዝር ኣቲና ክንሪኦ ደድልየና። ግዜና ንኸይንጥቀመሉ፣ ብትኽክል ንኸይንዓዪ ዝገብረና ብዙሕ ነገር እዩ። ነዚ ኩሉ ካብዚ እንድሕር ኣጽፊፍና፣ እቲ ዝሰርቀና ዘሎ እንተ ደኣ ሒዝና ግና፣ በቲ ዘሎና ግዜ ገለ ነገር ክንገብር ምኸኣልና። ካብቲ ሎሚ ዝተመሃርናዮ ሰለስተ ነጥብታት ክንርኢ ይፈቱ። ሰብ ኩሉ ሓላፋይ ስለ ዝኾነ፣ ዳሕራይ ምእንታን ከይንጠዓስ፣ እቲ ክንገብሮ ዝግብኣና ነገር ኣብቲ ግቡእ ግዜኡ ክንገብሮ ከም ዘለና። ካልኣይ ድማ፣ ብምብዛሕ ስራሕ ንቤተሰብና እኳ ግዜ ዘይብልና ወይ ድማ ስራሕ ዘይንፈቱ ኮይንና ኮፍ ኢልና ንውዕል ዓይነት ሰባት ከይንኸውን፣ ግዜ ኣጠቓቕማና ክንጥንቀቐሉ። ሳልሳይ ድማ፣ ኣድለይቲ እኳ እንተኾኑ፣ በገባብ ብዘይምጥቃምና ግዜና ክሰርቁ ዝኽእሉ ከም ኮምፒተር፣ ቲቪ፣ ቴሌፎን፣ ኣብ ዕዳጋ ምዝዋር ዝመሳሰሉ ነገር ክንጥንቀቐሎም ከም ዝግብኣና ርኢና ኣለና። ኣበይ ወዲቕና ከም ዘለና ክንርኢ እሞ ግዜና ብግቡእ ክንጥቀመሉ ክንክእል እግዚኣብሔር ኣምላኽ ጸግኡ የብዝሓልና። ተስፋ ንገብር ተኸታተልቲ መደብና ብዙሕ ነገር ተማሂርና ክንከውን ሎሚ። ናይ ሎሚ ፕሮግራምና ግን ኣብዚ ወዲእና ኣለና። ደሓን ቅነ።